ኣብ ዝተፈላለየ እዋን ናብ ኤርትራ ብምምጻእ ሕክምናዊ ሓገዛት ዝገብሩ ናይ ዓዲ ጥልያን ጉጅለ ሓካይም ሚስዮን ባምቢኒ ሕጂ እውን ናብ ኤርትራ ምብጻሕ ብምግባር ኣብ ማእከል መጥባሕቲ ልቢ ኣስመራ ካብ 18 ክሳብ 25 ጥቅምቲ ን22 ህጻናት መጥባሕቲ ልቢ ኣካይዶም። እቶም ካብ መላእ ሃገር ዝመጹ ህጻናት ኣቐዲሞም ተመርሚሮም ከከም ክብደት ሕማሞም ቆጸራ ተገይሩሎም ዝጸንሑ ምዃኖም ክፍለጥ ተኻኢሉ ኣሎ። ኣቐዲሙ ካብ 5 ክሳብ 18 ጥቅምቲ እውን በዞም ናይ ዓዲ ጥልያን ጉጅለ ሓካይም ሚስዮን ባምቢኒ ን25 ህጻናት ተመሳሳሊ መጥባሕቲ ተኻይዱ ምንባሩ ዝተገልጸ ኮይኑ፣ ገሊኡ ብሰንኪ ሓና ዝስዕብ፣ ገለ ድማ ብተፈጥሮ ዝስዕብ ሕማም ልቢ ዝጸንሖም ምዃኖም እውን ተሓቢሩ ኣሎ። ኣብዚ መጥባሕቲ ክልተ ኤርትራውያን ሓካይም እውን ክሳተፉ ክኢሎም ዘለዉ ኮይኖም፣ ንውጽኢታውነት ናይቲ ኣብ ዝሓለፈ ዓመታት ዝተገብረ ናይ ምልውዋጥ ተመክሮን ምትሕግጋዝን መደባት ዘነጽር ምዃኑ እውን ተገሊጹ። ኣብቲ ወጺኡ ዘሎ ዜና ከኣ እቲ መጥባሕቲ ዝተሓላለኸ ብምዃኑ ንመዓልቲ ካብ ክልተ ክሳብ ሰለስተ መጥባሕቲ እናካየዱ ነቲ ስራሕ ከም ዝዓመምዎ ተገሊጹ ዘሎ ኮይኑ፣ ነቲ ናይ ዓዲ ጥልያን ጉጅለ ሓካይም ጠርኒፉ ዝመጸ ፕሮፌሰር ጆቫኒ ስታሊኒ ብወገኑ ካብ 2004 ኣትሒዞም ኣብ ዓመት ክልተ ግዜ ናብ ኤርትራ እናመጹ ንህጻናት መጥባሕቲ ልቢ የካይዱ ከም ዘለዉ ብምጥቃስ፣ ኣብ መጻኢ እቲ መደብ ሙሉእ ብሙሉእ ብኤርትራውያን ሓካይም ከም ዝካየድ ንምግባር ኣብ መስርሕ ከም ዝርከቡ ኣነጺሩ። እዚ ከምዚ ኢሉ እንከሎ ድማ ካብ ጀርመን ዝመጹ ካልኦት ኣርክሜድ ዝበሃሉ ጉጅለ ሓካይም እውን ኣብ ማእከል መጥባሕቲ ኣስመራ ካብ 31 ጥቅምቲ ጀሚሮም ንሰለስተ ሰሙን ዝቕጽል መጥባሕቲ ልቢ ን30 ህጻናት ከካይዱ ምዃኖም ተገሊጹ ይርከብ። ሕቡራት መንግስታት ኣሜሪካ ድሕሪ 33 ዓመታት ንመጀመርታ ግዜ ፈተነ ኒኩለራዊ ኣጽዋር ክተካይድ ፕሬዝደንታ ዶናልድ ትራምፕ ከም ዝኣዘዘ ተገሊጹ። ፕሬዝደንት ኣሜሪካ ዶናልድ ትራምፕ ሃገሩ ኣሜሪካ ምስ ከም ሩስያን ቻይናን ማዕረ ንምስጓም ምክልኻል ሃገሩ ነቲ ዘለዎ ኒኩለራዊ ኣጽዋራት ክፍትን እዩ ጸዊዑ ዘሎ። ካልኦት ሃገራት መደባት ፈተነ የካይዳ ስለ ዘለዋ ሰራዊትና እውን ነቲ ዘለና ኣጽዋር ክፍትንዎ መምርሒ ሂበዮም ኣለኹ ኢሉ። ትራምፕ ኣብ ደቡብ ኮርያ ቅድሚ ምስ ፕሬዝደንት ቻይና ሺ ጂንፒንግ ምርኻቡ እዩ ንኒኩለራዊ ኣጽዋር ኣሜሪካ ክፍተን መምርሒ ከም ዝሃበ ብመንገዲ ማሕበራዊ ሚድያ ገሊጹ ዘሎ። ትራምፕ ፕሬዝደንት ቻይና ክራኸብ ናብ ደቡብ ኮርያ ቅድሚ ምዕላቡ እዩ ነቲ ጽሑፍ ለጢፍዎ። ክልቲኦም መራሕቲ ንመወዳእታ ግዜ ኣብ 2019 እዮም ብኣካል ተራኺቦም ዝነበሩ። ብደረጃ ዓለም ኣሜሪካ ልዕሊ ዝኾነት ሃገር ኒኩለራዊ ኣጽዋር እትውንን ሃገር ኮይና፣ ሩስያን ቻይናን ከኣ ካልኣይትን ሳልሰይትን ኮይነን እየን ዝስዕባ። ኣሜሪካ ብ1992 ፈተነ ኒኩለራዊ ኣጽዋር ምስ ኣካየደት፣ ንዝሓለፈ 33 ዓመታት ዝኾነ ፈተነ ከየካየደት እያ ጸኒሓ። ሩስያ ቅድሚ ቁሩብ መዓልታት ንኣዝዩ ርሑቕ ቦታታት ዝጓዓዝ ኒኩለራዊ ሚሳይል ፈቲና ከም ዝነበረት ይፍለጥ። ትራምፕ ነቲ ሩስያ ዘካየደቶ ፈተነ ድሕሪ ምኹናን እዩ ሃገሩ እውን ነቲ ዘለዋ ኒኩለራዊ ኣጽዋር ክትፍትኖ ትእዛዝ ኣመሓላሊፉ ዘሎ። ብረቡዕ ኣብ ማሕበራዊ ሚድያ ኣብ ዝለጠፎ ጽሑፍ፣ ኒኩለራዊ ኣጽዋር ኣዝዩ ኣዕናዊ ምዃኑ ብምእማን፣ እንተኾነ እቲ ኣሜሪካ ትውንኖ ኣጽዋር ብጀካ ምፍታንን ምሕዳስን ካልእ ኣማራጺ ከም ዘየለ ኣብሪሁ። ኣብ ጽሑፍ ትራምፕ እቲ ፈተነ ብኸመይ ከም ዝካየድ እኳ እንተዘየነጸረ፣ እቲ መስርሕ ግን ብቕጽበት ከም ዝጅምር ገሊጹ ኣሎ። እቲ ኣንጻር ናይቲ ኣሜሪካ ካብ ነዊሕ ኣትሒዛ ክትክተሎ ዝጸንሐት ፖሊሲ ምዃኑ ድማ ይፍለጥ። ኣሜሪካ ንመወዳእታ ግዜ ብ1992 ፕሬዚደንት ዳብሊው ቡሽ ኣብ ስልጣን እንከሎ እያ ብኣጋጣሚ መኸተምታ ዝሑል ኲናት ፈተነ ኒኩለር ኣካይዳ ዝነበረት። እቲ ሽዑ ዝተኻየደ ኒኩለራዊ ፈተነ ከኣ ኣብ ምዕራብ ኔቬዳ ኣብ ትሕቲ መሬት እዩ ተኻይዱ ነይሩ። ኣብ ሱዳን ኣንጻር ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ ነታ ኣብ ዞባ ዳርፉር ኣብ ትሕቲ ሰራዊት ሱዳን ዝጸንሐት ከተማ ኣልፋሽር ድሕሪ ምቁጽጻሩ ኣብ ልዕሊ ሲቪላውያን ከቢድ ገበናት ኲናት ዝፈጸመሉ ቪድዮታት ይዝርጋሕ ኣብ ዘለወሉ እዋን፣ ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ምስ ናይ ሱዳን መዘንኡ ሙሕየዲን ሳልም ከም ዝተዘራረበን ጉዳይ ኣልፋሽር ከኣ ቀንዲ ዛዕባኦም ከም ዝነበረ ተገሊጹ። ኣብዚ እዋን ኣብ ሱዳን ዘሎ ኲናት ካብ ዝኸፍአ ናብ ዝገደደ ይኸይድ ኣብ ዘለወሉ እዋን፣ ሓይልታት ቅልጡፍ ደገፍ ድማ ብቪድዮ ዝተቐድሐን ዝተረጋገጸን ገበናት ኲናት ፈጺሙ ኣብ ዘለወሉ ግዜ፣ ሱዳን ከይትመቓቐል እዩ ዝስጋእ ዘሎ። ግብጺ ምስ ሰራዊት ሱዳን ቅርበት ዘለዋ ሃገር ኮይና፣ ኣብዚ ሕጂ ግዜ ከኣ ሚኒስተር ወጻኢ ጉዳያታ በድር ዓብደልዓጢ ነቲ ኣብ ኣልፋሽር ዘሎ ኩነታት ኣመልኪቱ ምስ ሚኒስተር ወጻኢ ጉዳያት ሱዳን ሙሕየዲን ሳልም ተዘራሪቡ ኣሎ። እቲ ዝርርብ ሚኒስተር ወጻኢ ጉዳያት ሱዳን ናብ ግብጺ ኣብ ዝገብሮ ዘሎ ምብጻሕ ዝተኻየደ ኮይኑ፣ ኣብ ርእሰ ከተማ ግብጺ ክልቲኦም ሚኒስተራት ተራኺቦም ኣብ ዝተዛተዩሉ እዋን ድማ፣ ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ሃገሩ ግብጺ ንህዝቢ ሱዳን ዘለዋ ደገፍ ክገልጽ እንከሎ፣ ኣብ ሱዳን ሰላምን ምርግጋእን ንኽህሉ ድማ ውፉያት ኮይኖም ክሰርሑ ምዃኖም እውን ገሊጹ። ብተወሳኺ ግብጺ ንልኡላውነት፣ ግዝኣታዊ ሓድነትን መሬታዊ ሓድነትን ሱዳን ከም እትድግፍ፣ ርጉእነት ሱዳን ከኣ ኣብቲ ዞባ ኣገዳሲ ምዃኑ ከም እትኣምን እውን ሚኒስተር ወጻኢ ጉዳያት ግብጺ ሓቢሩ ኣሎ። ኤርትራን ኢትዮጵያን ኣብ ሓያል ምትፍናን ኣትየን ኣብ ዘለዋሉ እዋን፣ ከምኡ ድማ ኣብ ሱዳን ሓድሽ ምዕባለታት ተፈጢሩሉ ኣብ ዘሎ ግዜ፣ ፕሬዚደንት ኢሳያስ ናይ ሓሙሽተ መዓልታት ዑደት ክገብር ናብ ግብጺ ከም ዝገሸ ሚኒስተር ዜና ኤርትራ የማነ ገብረ መስቀል ጽሒፉ። ኢሳያስ ፕሬዚደንት ግብጺ ዓብዱልፈታሕ ኣልሲሲ ብዝገበረሉ ዕድመ መሰረት፣ ሓሙስ ረፋድ ብሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ተሰንዩ ናብ ግብጺ ከም ዘቕንዐ እዩ እቲ ሓበሬታ ዘነጽር። እቲ ልኡኽ ኤርትራ ኣብ ጽምብል መመረቕታ ዓብዪ ሙዝየም እታ ሃገር ክሳተፍን ኣብ መንጎ ክልቲአን ሃገራት ዘሎ ዝምድና፣ ዞባውን ኣህጉራውን ጉዳያት ምዝታይ ዕላማ ዑደቱ ምዃኑ እውን እቲ ዝወጸ ሓበሬታ የመልክት። ኣብ መንጎ ኤርትራን ግብጽን ኣብዚ እዋን ጽቡቕ ዝምድና ከም ዘሎ ዝፍለጥ ኮይኑ፣ ብደረጃ መራሕቲ ይኹን ሚኒስተራት ድማ ጽዑቕ ርክባት ክካየድ ጸኒሑ እዩ። ዝሓለፈ ዓመት ኢሳያስ ኣብ ግብጺ ናይ ሰለስተ መዓልታት ዑደት ከም ዘካየደ፣ ኣልሲሲ ብወገኑ ኣብ ኤርትራ ዑደት ብምግባር ፕሬዚደንት ሶማልያ ሓሰን ሼክ ማሕሙድ ዝተረኽበሉ ስሉሳዊ ኪዳን መስሪቶም ምንባሮም እውን ይዝከር። ኣብዚ እዋን ከኣ ኣብ መንጎ ኤርትራን ኢትዮጵያን ብጉዳይ ዓሰብ ዝተላዕለ፣ ቀዳማይ ሚኒስተር ኢትዮጵያ ብተደጋጋሚ ንዋንነት እታ ወደብ ኣመልኪቱ ዝተፈላለየ ምኽንያትን ምጉትን ኣብ ዝጽሕትረሉ ዘሎ እዋን እዩ ኢሳያስ ዑደት ንግብጺ ዘቕንዕ ዘሎ። ኣብ መንጎ ኢትዮጵያን እታ ታሪኻዊት ጸላእተይን እትብላ ግብጺ እውን ብሰንኪ ዓብዪ ግድብ ሕዳሰ ዝተፈጥረ ፍልልይ ዛጊት ብዘተ ክፍታሕ ስለ ዘይከኣለ፣ ብፍላይ ድሕሪ ምዝዛም እቲ ግድብ እቲ ኣብ መንጎ ዝጸንሐ ፖለቲካውን ዲፕሎማስያውን ቁርቁስ ጌና ዓሚቑ እዩ ዘሎ። ሰበ ስልጣን ኢትዮጵያ ድማ ብተደጋጋሚ ንግብጺ ብሽርሕን ተጻባኢ መርገጽን ብፍላይ ዕጡቓት ተቓወምቲ ብምዕጣቕ ክኸሱ እዮም ዝስምዑ። ኣብ ዝሓለፈ ሰሙን ፊልድ ማርሻል ብርሃኑ ጁላ ናብ ግብጺ ብዘቕንዐ ዝመስል ቃና፣ ኢትዮጵያ ብዘይ ባሕሪ ንዘትረፍዋ ዝበሎም ብሽም ዘይጠቐሶም ሓይልታት ወጻኢ ክወቅስ ተሰሚዑ ነይሩ እዩ። ንሱ ኣብቲ ናይ ሽዑ ዘረብኡ፣ እቶም ን60 70 ዓመታት ሰሪሖም መሬት ተኸቢብና ክንተርፍ ዝገበሩና ጸላእቲ ስርሖም ቀጺሎም ኣለዉ ድሕሪ ምባል፣ እቶም ቀንዲ ወነንቲ ናይቲ ንኢትዮጵያ ብመሬት ናይ ምዕጻው ኣጀንዳ እቶም ታሪኻውያን ጸላእቲ እዮም ክብል ተሰሚዑ እዩ። እዚ ከምዚ ኢሉ እናሃለወ ድማ፣ እቲ ሰፊሕ ደገፍ ግብጽን ኤርትራን ከም ዘለዎ ዝንገር ሰራዊት ሱዳን፣ ካብታ ኣገዳሲት ምዕራብ ሱዳናዊት ከተማ ኣልፋሽር ብሓይልታት ቅልጡፍ ደገፍ ተደፊኡ ድሕሪ ምውጽኡ፣ ኩነታት ሱዳን ኣዝዩ ኣተሓሳሳቢ ኮይኑ ምህላዉ ይግለጽ። ኤርትራን ግብጽን ነቲ ጀነራል ዓብዱልፈታሕ ኣልቡርሃን ዝመርሖ መንግስቲ ሱዳን ዘለዎም ደገፍ ብወግዒ ዘይገልጽዎ ይኹን እምበር፣ ጉዳይ ሱዳንን ድሕሪ እቲ ብሓይልታት ቅልጡፍ ደገፍ ዝፍጸም ዘሎ ኣሻቓሊ ቅስፈት ሰላማውያን ሰባትን ቀንዲ ኣጀንዳ ክልቲኦም መራሕቲ ክኸውን ምዃኑ ይግመት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።